ስደት ኣብ ቅልውላው ህይወት ግጥሚ ብዶክተር ተስፋይ ገብረመድህን ካብ ሕቡራት መንግስታት ኣሜሪካ ስደት ትበሃል ስደት ዘይብላ ክብረት ብዘይካ ውርደት ኣብ ደቂ ሃገር ቅትለት ብዝተሳሕለ ካራ ንሞት ናይ ስነ ምግባር ጉድለት ካብ ዘይምርዳእ ሕውነት ሰብኣዊ ግህሰት ኣብ ተዋህዶ ሃይማኖት ካብ ሓድሕድ ግርጭት ኣብ ክልተ ዝተመቕለት ብናይ መራሕታ ጥልመት መንፈሳዊ ስሕተት ኣብ ወገን ኣብ ዓልየት ኣብ ዝግበር ድፍረት ብመራኸቢ ማዕከናት ፀረ ኤርትራውነት ስነ ኣእምራዊ ሕልፈት ዕፀ ፋርስ ኣብ ቆልዑት ኣልኮል ኣብ ሰብኡት ዕንደራ ምሸተ ምሸት ኣብ ዘይዓዲ ዕብደት መንገዲ ጥፍኣት ማሕበራዊ ውድቀት ባህላዊ ፍሽለት ቁጠባዊ ዕንወት መግለፂ ምረት መለለይ ሕስረት መበገሲት ጭንቀት መጥፊኢት መንነት ብዘይገለ ሕፍረት ካብ ሃገር ዘውፅአት ብኣማኢት ብኣሽሓት እግሪ ናብ ዝመርሐት ኣብ ምንዳይ ቅሳነት ምሕረት እንተተረኽበት ብጸሎት ብስግደት ናይ ኣምላኽ በረኸት ስደት ትበሃል ስደት ስድራ ቤት ዝበተነት ንሰብኣይ ዝፈለየት ካብ ምዉቕ ስድራ ቤት ሓዳር ዘፍረሰት ቆልዑ ዘዝኽተመት ወለዶ ዘጽነተት ዓድታት ዘባደመት ገጠራት ዘውደመት ከተማታት ዘድከየት ሕርሻ ዘብረሰት ንግዲ ዘኽሰረት ምሁር ዘባረረት ነጋዳይ ዘህደመት ሸቃላይ ዘበገሰት ሓረስታይ ዘንቀለት ተመሃራይ ዘለዓለት ዲያቆን ዘስዓበት ካህን ከይሓደገት ጉዕዞኦም ናብ ስደት ስደት ትበሃል ስደት ልቺ ገዛ ምስ ጸልመተት ዝስተማይ ምስ ተፍአት ኣውቶቡስ ምስ ተሳእነት ሕክምና ምስ ከረረት ዕዳጋ ምስ ከበረት ድኽነት ምስ በኣሰት ጥሜት ምስ ከፍአት ናብራ ምስ ሓሰመት ሰበይቲ ዘንጸርጸረት ሰብኣያ ዝሰኣነት ካብ ቤታ ዝወፀት ቆልዑ ዝሓዘት ንስግረዶብ ዝገስገሰት ወይዘሪት ዘጎበዘት ኣይተርፍን ዘበት ብኣሳገርቲ ዝተደፍረት ኣደውን ዝኣረገት ሓይላ ዝደኸመት ናብ ስደት ዝኸደት ምስ ሽማግለ በዓል ቤት ኩሎም ጉያ ናብ ስደት ስደት ትበሃል ስደት መንእሰይ ዘፍለሰት ካብ ዘይውዳእ ኣገልግሎት ንብዙሕ ዓመታት ተሓንጊጡ ብረት ንውግእ ንኹናት ብዘይ ሃገር ስርዓት ኣብቲ ዶብ ኣብ ደረት ካብ ዝጻባእ ጎረቤት ብዘይ ሓደ ድልየት ናብ ስደት ዝደፍአት ናብ ምድረ በዳ ዝወሰደት ናብ ባሕሪ ዘጥሓለት ንብዙሓት ዘስገረት ብጃልባ ዘዕለበት ኣብ ዘይሃገሩ መሬት ክሳብታ ዝምለሰላ ዕለት ናብታ ዝዓበየላ ቤት ክነብር ኣብ ስደት ስደት እዩ እቲ ወረ ኣብ ሃገሩ ዘይከበረ ኣብ ዘይሃገሩ ዝሓሰረ ላምፓዱዛ ዝዘከረ ሬሳታት ደቀረ ዝጠሓለ ኸይተደመረ 368 ሬሳ ዝተቖፅረ ኣብ ሳጹን ዝሰፈረ ቀብሪ ዘይተገብረ ኣብ መሬት ዘይተነብረ ንቡር ናይቲ ዝፈጠረ ኣሎ ባሕሪ ዘይሰገረ ኣብ ሊብያ ዝተኣስረ ኣብ ሰሃራ ዝተቐብረ ኣብ ሑፃ ዝተፋሕረ ኮላሊቱ ዝተፈገረ ኣዒንቱ ዝዓወረ መሓውሩ ዝተሰበረ ሕቑኡ ዝተደከረ ብዙሕ እዩ ዝተማረረ ብጓሂ ዝሓረረ ስደት እዩ ዝመረረ ጽንዓት ይሃብ ዝፈጠረ ኣሕዋትና ኣሓትና
ኣብ ስደት ዘለና ካብ ስድራ ዝተፈለና ኩነታት ኣገዲድና ካብ ሃገር ዝወፃእና ጥርናፈ የድልየና ኤርትራውያን ኩላትና ኣፈላላይ ኣወጊድና ክብረት ዝህበና ሓይሊ ዝፈጥረልና ጥምረት ዝኾነና ዓወት ዘምፃኣልና ብፍቕሪ ተማእኪልና ስኒት ኣብ ሓድሕድና ሕውነት ኣኽቢርና ሓድነት ኣቐዲምና ሰላም ኣሰኒና ከይተፈለየ ኻባና ተኸባቢርና ተሓባቢርና ክንዕወት ኣብ ህይወትና ኣብ ዘለና ኣሊና ኣምላኽ ይርዳኣና ከም ፍቓድ መድሓኒና ንሓላል ህዝብና ካብ ቅልውላው ስደትና ናብ ኤርትራ ሃገርና ብሰላም ይምለሰና። ኣንባቢ ዮሃንስ ጸጋይ በርሀ 12 ታሕሳስ 2024